እኔ ላይ ያው አምል ፍለጥ ሀዚ ከተማና ትኩናት ስዒቡ ብልተፈጠረ ፀገማት ብዙሓት ሰፋሕቲ ፀገማት ዝረአየሉ ኩነታት እዩ ዘለው። ስለዚ እዞም ፀገማት እዚኦም ንምቅራፍ ኣብቲ ግዜዊ ምምሕዳር ክልል ትግራይ ይኹን ኣብቲ ናትዊ ከተማ ምምሕዳር ብዋናነት ዓብይ ትኩረት ሂብና ላ ስራሕና ኣሎም ዘለና ነገራት ኣብ ሰለስተ ከፊልና ኢና ንሰርሕ ኣለና። ስለ መጀመርያ ዓብይ ትኩረት ዝሃብናዮ ና ፀጥታ ና ሰላምና ድሕንነት ጉዳይ እዩ። እቲ ካልኣይ ምስትሓ ዘጋጢሙ ዘሎ ሰፊሕ ዝኾነ ና ኢኮኖሚ ፀገም ተተሓሒዙ ሰብኣዊ ድጋፋት ናይ ምግባር እዩ። እቲ ሳልሳይ መሰረተ ልምዓቲ ናይ መንግስቲ ግልጋሎት ክጅምሩ ናይ ምግባር ስራሕቲ እዩ ማለት እዩ። ብወገን ፀጥታ ዘሎ ነገር ተለና መጀመርያ ከባቢ ሰፋሕቲ ዝበሃልና ፀጥታ ችግራት ብከተማና ዝረአዩሉ ህዝቢ ኣብ ስጋኣት ዝኣተወሉ ብዙሓት ሌባዊ ይኹን ካልኦት ሕማቅ ስነ ምግባር ዘለዎም ኣካላት እቲ ህዝቢ ዘጨነቀሉ ኣብ ውሽጢ ብጣዕሚ ዝተረባበሸሉ ስጋኣት ዝሓደረሉ ኩነታት እዩ ነይሩ። እዚ ንምቅራፍ ሰፋሕቲ ምንቅስቃሳት ኣብ ምግባር ኢና ዘለና። ብዋናነት እስካብ ሕዚ ብለለ ኩነታት ትርኢ ከለና ምስሊ ምልከቶ ሓይሊ መከላኸሊ ምስ ፌደራል ፖሊስ ብሓደ ተናቢብና ድምስራሕ ዝጀመርናዮም ነገራት ኣለው። መጀመርያ ቅድሚያ እንህቦም ዝግብኡና ኢና ዝሓሰብናዮም ዓበይቲ ፋብሪካታት፣ ናይ መንግስቲ ኣብያተ ዕዮ፣ ናይ ህዝቢ ግልጋሎት ማእከላት ናይ ፀጥታ ሽፋን ንክግን እዩ። ምስቶም ከቶም ኣካል ምርዳእ ጌርና ሕዚ ኣብቶም ዓበይቲ ትካላት ኣብ ክልል ኣብ ዞባ ይኹን ኣብ ክፍለ ከተማ እስካዕ ጣብያ ዘለው ናይ መንግስቲ ግልጋሎት ማእከላት ናይ ፀጥታ ሽፋን ንበሃወሉ፣ ከምኡን ተመሳሳሊ ናይ ህዝቢ ግልጋሎት ዝህቡ ሕክምና ክኾን ክእል እዩ፣ ማይ ክኾን ክእል እዩ፣ ብስልኪ ክኾን ክእል እዩ፣ መብራህቲ ክኾን ክእል እዩ፣ ግልጋሎት ማእከላት እኹል ዝኾነ ሓለዋ ለግኒሉ ኩነታት ኣመቻችና ኢና። እዚ ጥራሕቲ ይኮነይ ብፓስፖርት ደረጃ ምንቅስቃስ ላገበሩ ኣብ ሕድሕድ ናይ ከተማና ክፋል ናይ ፀጥታ ሽፋን ዝግባኦ ሰፋሕቲ ምንቅስቃሳት ይግበርሎ እዮም። እዚኣቶም ትርኢ ተለና በብመዓልቱ ዝመፁ ዓበይቲ ለውጥታት እኒሄው እዮም። በብመዓልቱ ተስፋ ዝህቡ ፅቡቃት ምልክታት እኒሄው እዮም። ካብቲ ህዝቢ ዝመፅእ ምላሽ እዚኣተን ብጣዕሚ ፅቡቅ ገይርኩም ኣብዚአን ኣብዚአን ርዓዊ ስጋኣት ተቐሪፉ እዩ ዝብል ምላሽ እኒሄው። ብድምር ግን ትሪኦ ተለና ሙሉእ ብሙሉእ ትና ፀጥታ ትና ስጋኣት ጉዳይ ተቐሪፉ እዩ ኢልና ምውሳድ ኣይንኽእል ሕዝለ ዓብይ ትኩረት ዝደሊ ከዝለ ተናቢብካ ተሓጊዝካ ምስራሕ ዝደሊ ነገር እኒሄ ማለት እዩ። ድሓዚ ክንቀርፍ ተኮይና ክንገብሮም ዝግቡኡና ነገራት ታዮም ኢልና ብደረጃ ሓይሊ ምክልኻል ሃገር ብፌደራል ፖሊስ ጥራሕ ክፍታሕ ዝኽእል ፀገም ይኮነ። ስለዚ ሓደ ትና ከባቢ ፖሊስ ላብ ስርሑ ልክኣቲ ዓብይ ትኩረት ክንሰርሕ እኒኤና። ካልኣይ በብከባቢ ዘለውና ኮሚኒቲ ፖሊሲንግ ለለው ምልሻታት ለለው ዓርሰ ፈቃደኛ መናእሰይ ልቲ ህዝቢ ከገልግሉ ክንሰርሕ እኒኤና ዝብል ምርዳእ በፂሕና ለዓቶም ዓብይ ትኩረት ሂብና መስራሕ ኢና ኣለና። ብዚ መሰረት ኣብ ከተማና ዘለው ፖላይስ ብደረጃ ምምሕዳር ኣብ ትሕቲ ከተማ መቐለ ምምሕዳር ዝነበሩ ፖላይስ መሊሶም በብክፍለ ከተማኦም ሪፖርት ክገብሩ ፃውዒት ተገይሩ ፅቡቅ ትርጉም ዘለዎ ቁፅሪ ፖላይስ ሪፖርት ገይሮም ይግነዩ ለይመፁ ደሞ እኒሄ። ስለዚ ብዚ መሰረት ድሕሪ ናጋ ሶኒ ንጎስ 13 ኣብ ቤት ፅሕፈት ምምሕዳር ከተማ መቐለ ንኩሎም ፃውዒት ጌርና ኢና። ኣባላት ፖሊሲ ትራፊክ ፖሊሲ ዘለው ኣብኡ ክግነዩ ኦሪንቴሽን ሂብና ተሎ ላብና ሰላም ላብና ምርቃ ስራሕቲ ላብና ፀጥታና ምክባር ስራሕቲ ክኣትዩ ምግባር ማለት እዩ። ብዚ መሰረት እትና ከተማ ፖሊስ ምጅማር ብፍላይ ቶም ቀጥታ ህዝቢ ልጥኦም ዘለው ደቀትና ፀጥታ ምልክታት ልምትእንጋድ ጥዕም ኣወቃቅራ እዩ ና ንወስድ ምክንያቱ ሓይሊ ምክልኻል እቲ ፌደራል ፖሊስ ገለገል እዩ። ብኣብዛሓ ልትከባቢ እውን ሓድሽ እዩ። ስለዚ እቶም ብህዝቢ ደረጃ ዝለዓል ዘለው ናይ ስጋኣት ምልክታት ብቀሊሉ ተረድዩ ክቀርፍ ዝኽእል ትናቲ ከባቢና ፀጥታ ኣካል ምጥንኻ ብጣዕሚ ትርጉም ዘለዎ ኢሉ እምነት ስለ ዘለና ማለት እዩ። ካሊእ እቲ ናይ ምልሻ ይኹን በብከባቢኡ ዘለው ናይ ፀጥታ ኣብ ዓርሰ ፍቓድ ፀጥታ ናይ ምክባር ጉዳይ ኢና ትኩረት ኢና ንሰርሕ ኣለና። ብዚ መሰረት ኣብ ኩለን ጣብያታት ብከተማ ደረጃ 33 ጣብያታት እየን ኣለዋና። ካብ ሕድሕድ ጣብያ ኣብ ፀጥታ ስራሕቲ ንምሕጋዝ ዓርሰ ፈቃደኛታት ዝኾኑ 11 መናእሰይ
ክምረፁ ኣብ ምንቅስቃስ ና ዘለና ማለት እስካዚ ተመረፀሎም ሰለስተ ክፍለ ከተማታት እስካዚ መሪፆም ወዲኦም ኣለው። ቅፅ 4 ክፍለ ከተማ ደሞ ልክመርፁ ሰባት ኣዋፊርና ምትሕባርና ኣለና ማለት እዩ። ስለዚ እቲ መንእሰይ እቲ ማሕበረሰብ ባዕሉ በቢ ብሎኩ በቢ ቀጠንኡ በቢ ጣቢኡ ተወዲኡ ሰላሙ ፀጥትኡ ዝሕልወሉ ኩነታት ኣብ ምምችቻው ኢና ዘለና ማለት እዩ። ምስዚ ተተሓሒዙ እቲ ናይ ፀጥታ ስጋኣት ዓብይ ካብ ዝገበርዎ ነገራት ሓደ ብዙሕ ናይ ሕጋዊ ብረት ናይ ጦር መሳርሒ ብዘይ ሕጋዊ መንገዲ ብዙሕ ሰባት እዩ ምህላይ እዩ። ስለዚ ክሰርቁ ብረት ዝጥቀሙ ኣብ መንገዲ ከፋርሕ ብረት ዝጥቀሙ ኣካላት ለለዉ ምዃኖም ስለ ዝተበፅሐሉ እዚ ልምፅራይ ሰፊሕ ምንቅስቃሲ ዝግበርሎ ቅድሚ ላፍቲ ካሊእ ሕጋዊ ዝኾነ መአረንታታት ምኻድ ፃውዒት ምቕራብ መጀመርያ ትኩረት ዝሃብናዮ ነገር እዩ። ስለዚ ዕላዊ ዝኾነ ፃውዒት ቀሪቡ እዩ። እስካዕዚ መዓልቲ እዚ ኣብዚ ቦታ እዚ መፂኹም ኣብ ኢድኹም ዘሎ ሕጋዊ ይኹን ለይሕጋዊ ብረት ኣምፂኹም ኣረክቡ ኣመዝግቡ ተባሂሉ እዩ። እቲ ሕጋዊ ዝኾነ ክፍለጥ ምእንታን ተመዝጊቡ ተመሊሱ ብሕጋዊ መንገዲ ላብቲ በዓል ናይ ክምለስ እዩ። ግን ኣብ ምንታይ ነር ብል ነገር ምፍላጥ ኣድላይ ስለዝኾነ እዩ። እቲ ሕጋዊ ዘይኮነ ደሞ ሕጋዊ ስለዘይኮነ ክርከብ ስለ ዝግበ እዩ። እዚ መዓልቲ እዚ ድሕር ምሕላፉ ለሎ ኩነታት ግን ድሕሪኢና ወረዲ ናቲ ህዝቢና ፀጥታ ስጋኣት ክቐረፍ ስለ ዝግበኦ ኣብ ኢዱ ከም ዓይነት ብረት ናይ ጦር መሳርሒ ሒዙ ዝተገነየ ኣካል ለይ ሕጋዊ ምዃኑ ተፈሊጡ ሕጋዊ መረምታ ዝወሰድ ክኾን እዩ ማለት እዩ። ስለዚ ሓደ ምርግኣ ክፈጠር ዝኽእል በብከባቢ ኣብ ዝተፈላለዩ ኣካላት ለለው ብረት ክእከብ ምግባር እዩ። ምክንያቱ ካበይ እዩ መፅኡ ባዕሉ ምልስ ኢና ትርኢ ተለና ኣብ መብዛሕትኦም ፖሊስ ጣብያታት ኣብ ክልል ይኹን ብወረዳ ይኹን ብዘዋል ዝነበሩ ናይ ፀጥታ ኣካላት ኣብ መወዳእታ በቲኖም ወይኦም ከይዶም እዚ ብምዃኑ ድማ እቲ ብረት ላብ ዘይግበኦ ኣካል ብቀሊሉ ተደብሪ ብምኻዱ ማንም ሰብ ሃምድላይ መፅ ዝወስደሉ ድሓር ኣብ ልዕሊ ተመሊሱ እቲ ማሕበረሰብ ዝምፍራሕ እቲ ማሕበረሰብ ዝምዝራፍ ዝጥቀመሉ ኩነታት ተፈጢሩና ሕዚም ብዘጋጠም እዚ ኣበየናይ ከባቢ እንታይ ዓይነት መሳርሒ ብለይ ሕጋዊ መንገዲ ኣብ መንግነ ዝብል ነገር ኣፅፊፍና ስለዘና ፀጥታና ድሕነት ስጋኣትና ምእንታን ክንፈትሕ ናቲ ህዝቢ ድጋፍ ለይትካ እዩ ማለት እዩ። ምክንያቱ ቶና መጨረሻ ዋና ዓላማ ሰላም ምፍጣር እያ፣ ፀጥታ ምኽባር እያ። እቲ ህዝቢ ድሕነት ተሰሚዕዎ ላብ መዓልታዊ ስርሑ ክኣቲ ምግባር እዩ። ስለዚ በብከባቢኡ ዘሎ እቲ ናይ ፀጥታ ኣካል ክገብሮ ዝግብኦ መረምታ ክወስደ ዝግብኦ ስጉም ዝተሃልዩ እቲ ማሕበረሰብ ክሕግዝ ዘለዎ እቲ ሓበሬታ ካብ ዚ ክመፅ ዘለዎ እቲ ተግባራውነት እውን ምስቲ ማሕበረሰብ ክሕገዝ ዘለዎ ማለት እዩ። ብዙይ መሰረት በማና ወግን እዚና ንሰርሐ ዘለና እቲ ካሊእ ወገን ናይ ከተማና ነባሪ ፀጥታ ናይ ከባቢና ፀጥታ ለምኽባር እዚ ተንገብር ኣሕና ብዙ ተንሕግዘኩም ኢሉ ለልዕሎም ሓሳባት ተሃልዮም ብጣዕሚ ፅቡቃት እዮም። ንሕና ብፀጋ ኢና ንቕበሎ። ምክንያቱ ዓላማና ኦረዲ ፀጥታት ሰላም ድሕነት ህዝቢ ክስምዖ ናብ ስሩዕ ሂወትና ክንምለስ ምግባር እዩ። ስለዚ ኣሕና ብዙ መንገዲ ክንሕግዝ ንኽእል ኢና፣ ከባቢና ብዚ ኣብዚኣ መንገዲ ፀጥታ ክንኽብር ንኽእል ኢና ዝብል ካብቲ ህዝቢ ዝመፅእ ኢኒሽቲቭ ተሃልዩ እውን ብሓጎስ ንፅበዮ ምኳንና በባና ወገን ደሞ ትለሉናቲ ከባቢ ካብ ፖሊስ ጀሚሩ ምልሻ ዓርሰ ፈቃደኛ መናእሰይ ብምውዳብ ላብቲ ፀጥታ ንእትልና ለለና ምኳንና ምፍላጥ ድሊ እዩ ማለት እዩ። ምስ ተተሓሒዙ ምናልባት ሓደ ሓሊፎም ከጋጥሙሉ ክእሉና ዝፀና ፀጥታ ፀገማት ንሕልሃልዮም ሓበሬታ መሃብ ምእንታን ከምቹ ኢልና በቤት ፅሕፈቱ ዘለውና ፀጥታ ናብ ፖሊስ ቤት ፅሕፈታት ከፊትና ኣብኡ ካብ ሓይሊ ምክልኻል ካብ ፌደራል ፖሊስ ግልጋሎት ዝልክቡ ድልዋት ዝገበርና ኩነታት እዩ ዘሎ። ሕዚ ደሞ እቲ ፖሊስ ትምልሻ ላብ ንብር ተመሊሱ ስራሕ ምስ ጀመረ እቶም ብቀረባት ማሕበረሰብ ዝፈልጡ ኣካላት ናብ ምትካእ ስራሕ ክንሰርሕ ኢና ማለት እዩ ማለት እዩ። ካብኡቲ ፀጥታ ጠናኪርና ንምቕፃል ብፍላይ ዓበይት ትካላት ናይ ንግድ ትካላት ፋብሪካታት ዝኾነ ይኹን ዓይነት ትካል ቅድሚ ሕዚ ብዋርድያታት ብረት ተዓጢቆም ዝሕለዩ ዝነበሩ ለኣቶም ቅድሚያ ሂብና ምስራሕ ኢና ዘለና። ስለዚ ትካል እቶም ሰባት ሰራሕተኛ እዮም ኢሉ ስካዕ ዝኣመኖም እቶም ሰባት ናይ ንብረተይ ናይቲ ግልጋሎተይ ድሕንነት ክሕል ኢሉ ስካዕ ዝኣመኖም እቲ ፀጥታ ምሕላው ዝጥቀመሉ ብረት መሊስና ለምፍቃድ መሊስና ለምሃብ ድልዋት ኢና ማለት እዩ። ስለዚ ዝኾነ ይኹን ዓይነት ትካል ብስሩዕ መንገዲ ናይ ተመወሰኪ ሰብ ኣካላት ስም ጠቂሱ ኣምፅኡ ሕጋውነት ብለ መንገዲ ንክጠይቁ መሊስና ለምሃብ ፈቃደኛ ምኳንና ብዘጋጣሚ ቶም ትካላት እውን ዝዕድር እዚ ክጥቀምሉ እየ ፃውዒት ክቀርብ ዘሊ ማለት እዩ። ብኣብቲ ግዜያዊ ምምሕዳር ያው ሕድሕድ ኣካል ንናይ ባዕልና ስራሕ ሓላፍነት እዩ ዘለዎ ታደላና 6 ወርሒ ግዜ ብላዕለዋይነት ክመርሕ ብታዋዊ ተጣየሸ ኣካል ኣሎ
ገለገሊኦም ናይ ትግራይ ቅርፂ ዘለዎም ሕቶታት ብዋናነት በቱ ብክልል ደረጃ ለተሓባብር ዘሎ ኣካል ተጥየቕ ዝሓሸ ሓበሬታ ምግናይ ይከኣል እዩ ልብል ነገር ምውሳድ ይከኣል እዩ። ምክንያቱ ናይና ሓላፍነት ቀጥታ ምስቶ ኣብቲ ከተማ ዘሎ ሓፈሻዊ ምንቅስቃስ ዝተሓሓዝ ስለ ዝኾነ ትገለገለ እውን ምስሊ ምልኮት ኣካል ኦረዲ ብስራሕ ደረጃ ብለሎና ስራሕ መቐሎ ትኩረት እዩ ይሰርሐሉ ዘሎ ምኳኑ ስለዝፈልጥ እዩ። ምምሕዳር ግን ብድሌት ይኹን ብተግባር ደረጃ ግን ዓብዪ ትኩረት እዩና ግን ንሰርሕ ኣለና ኣካል እዩ ምስሊ ምልኮት ኣካል ኣብ ከተማና ዝኾነ ይኹን ዓይነት ፋብሪካ ይኹን ካሊእ ግልጋሎት ልባሃቦ ትካል ድሕንነቱ ልክሐለ ንሕና ላፍቲ ቅድሚ ላፍቲ ኣመራርሓ ምምፃና ና እውን ምህም ነበርቲ ንሰምዖም ምልክታት ንምክልኻል እውን ዝሞከርናዮም ነገራት ነይሮም እዮም። ድሕርቲ ከተማ ምሕዳር መጥያሹ ብዙሕ ሕዚ ደረጃ ዝግለፅ ዓብዪ ሓደጋ የለይ ግን ኣይ ቲንክ ብክልል ደረጃ እዚ ኣመልኪቱ ዝሰርሕ ዘሎ ኣካል ኣብ ዝሓፀረ ግዜ እንታይ እዩ ነይሩ እንታይ ጠፊኡ እንታይ እዩ ተወሲዱ ዝብል ነገር ዝርዝር ነገር ክሊር ምግባሩ ስለዘይቐሪ እዛ ሕቶ እዚኣ ምልኮት ኣካል ትልምልሶ ዝብል ሓሳብ ኣለኒ። ኣብቲ ገለገለ ግን ልምርግጋዕ ግን ሕዚ ንኣብነት ኣብ ሕክምና ዘርፍ ተርኢና ብግልጋሎት ደረጃ ዓይደሮ ሆስፒታል ግልጋሎት ይብለ እዩ ባይዘወይ እዚ ዓብዪ ምስጋና ዝግብኦ ህዝቢ መቐለ እዩ። ህዝቢ መቐለ ኣብኡ ሌያ ዋኣትዮ ንብረት ክዘርፉ ዝሞከሩሉ ግዜ ተናቢቡ ካብ ጫፍ ላብ ጫፍ ኣብ ዝሓፀረ ግዜ ኩሉ ህዝቢ ወፅኡ ንብረቱ ዝሓለወሉ ተመሊሱ ምንም ነገር ከይወሰድ ዝገበረሉ ኩነታት ምጥቃስ ይከኣል እዩ ብዓይደር ደረጃ ምክንያቱ ሕዚ እውን ሙሉእ ብሙሉእ ኣብ ግልጋሎት ልግነት ትካል ስለዝኾነ ማለት እዩ። ቲ ካሊእ ትካል ዝበፅሕ ሓደጋ ዘብፅሖ ኣካል መን እዩ እንታይ ትበፅሕ ሓደጋ ብምንታይ መንገዲ ይከረም ብምንታይ መንገዲ ክትካእ ዝብል ግን ያው ትምልከቶ ኣካል ኣብ ዝሓፀረ ግዜ ከፍልጠና እዩ ናይና ንፅበ ከም ከተማ ምሕዳር ግን ከም ሃፍቲ ህዝቢ ከም ሃፍቲ ከተማና ከም ሃፍቲ ህዝብና ግን ዓብዪ ትኩረት ሂብና ክንከታተሎ ኢና ማለት እዩ። ከም ዝፍለጥ እቲ ናይ ከተማ ምምሕዳር እቲ ክልል ና ክልል ግዜያዊ ምምሕዳር መጀመርያ ካብ ወረዳ ብታሕቲ ዘሎ ናብ መንግስቲ ኣወዳድባ ምክሪ ቤት ምስኡ ሓቢሩ ክሰርሕ ፈቃደኛ ምኳኑ እቶምኡ ዘለዉ ኣባላት ቤት ምክሪ መፂኦም ንክሰርሑ ፃውዒቱ ተረጋጋሚ ቀሪቡ እዩ። እዚ ኣብ ግዜ ክኾን ስለዘይግብኦ ህዝቢ ለ ትውልድለ ግልጋሎት ከግኒ ስለዝግብኦ እሱ ቀሪቡ ብካልኣይ ደረጃ ካልእ መንገዲ እዩ ክፍፀም ተወሲኑ። ስለዚ ካብ ወረዳ ብታሕቲ ካብ ክፍለ ከተማ ብታሕቲ ኣብ ለሎ ኣወዳድባ ህዝቢ ብቀጥታ ባዕሉ ዝመርፆም ብግዜያውነት ለተሓባብሩ ሰባት ክምረፆም ዘለዎም እዩ ኣቅጣጫ ተቐሚጡ ብመሰረት ብጣብያ ደረጃ ብክፍለ ከተማ ደረጃ ኣመራርሓ ምምራፅ ኢና ንገልና ማለት እዩ። እስካ ሕዚ ኣብ ሰሜን ኣብ ኩሓ ኣብ ቀዳማይ ወያነ ዘሎ ነገር ምጥቃስ ይከኣል እዩ። ኣብ ሓድነት ኣብ ዓዲ ሓቂ እውን ኣብ ምውዳእ ዘለዎ ነገራት እኒሄው ማለት እዩ። ስለዚ ሕድሕድ ሰብ ብቀጥታ በዕሉ ዛ ና ሽግግር ግዜ ዛ ግዜያዊ ምምሕዳር ከተሓባብርና ክመርሑና ይኽእሉ እዮም ዝሎም ሰባት ካብ ጣብዩ 20 ሰባት ክምረፁ እቶም 20 ሰባት ኣብ ውሽጦም ሓሙሽተ መሪፆም ናይታ ጣብያ ቦንበር ምክትለ ቦንበር ናይ ፀጥታ ከምኡ እውን ናይ ፋይናንስ ስራሕቲ ዝከታተል ስራሕ መቐሎ ገይሮም እቲ ጣብያ ከምሓድሩ ዝተገበረሉ ኩነታት ኢለሎ ብክፍለ ከተማ ደሞ ካብ ኩለን ጣብያታት ብልውከሎ ሓሙሽተ ሰባት ልጣየሽ ና ወረዳ ቤት ምክሪ ካብኦም ዝምረፁ ሓሙሽተ ዋና ኣፈፀምቲ ክሃልዮም ናይቲ ክፍለ ከተማ ብወንበር ምክትል ናይ ፀጥታ ናይ ፋይናንስ ጉዳይ ዝከታተሉ ክኾኑ እዮም ማለት እዩ። እዚኦም ብቀጥታ እቲህዝቢ ብልተቐመጠ ረቋሒ ካብ ዘለዎም ፅቡቅ ስነ ምግባር ካብ ዘለዎም ተቐባልነት ካብ ዘለዎም ዓቕሚ ቅድሚ ሕዚ ብግዕዝና ይኹን ብካሊእ ዘይፍለጡ ሰባት መሪፁ ክመርሕዎ ይገብርሎ እዩ። ኣብዚ ግልፂ ክኾን ዝግብኦ ዝኾነ ይኹን ናብ ፖለቲካ ኣቋም ወይ ናብ ፖለቲካ ኣባልነት ዝሕተት ይኹን ኣብ መዐቀኒ ክግበረሉ ምንም ዓይነት ኩነታት ዘየለ ምፍላጥ የድሊ ማለት እዩ። ናልደለዩ ዓይነት ውድብ ኣባል ክኾን ይኽእል እዩ። ኣብዛ ግዜና ምሽግጋር ግዜ ብግዜያውነት ክመርሐኒ ይኽእል እዩ ዝበለ ሰብ ምምራፅ ዝኽእል ምኳኑ ምንም ዓይነት ፖለቲካዊ ፅዕንቶ ይኹን ድሌት ኣብ ልዕሊ ማንም ኣካል ዘይግበርሎ ምኳኑ ምፍላጥ የድሊ እዩ። እዚ ጥራሕቲ ይኹንስ ዋላ ብክልል ይኹን ብከተማ ደረጃ እውን ዘሎ ኣመራርሓ ኣብዚ ሽግግር እዚ መንግስቲ እዚ ትሳተፍ ተሎ ካብ ዘለዎ ፖለቲካዊ ውግና ወይም ደሞ ናቲ መሪሕ ውድብ ኣባል ስለዝኾነ ዘይምኳኑ ምፍላጡ ብጣዕሚ ኣድላይ ይመስለኒ። ምክንያቱም ኣብዛ ለላ ሕዚ ከም ተጋሩ ገጢማተና ለላ ከባድ ግዜ ልክንሸግራ ንተሓጋገዝ ዝኣ ይልበሃል ለንበይ ምንም ዓይነት ምስ ፖለቲካዊ ውግና ይኹን ናብ ፖለቲካ ኣባልነት ዝሕተተሉ ለየሎ ምኳኑ ክሕግዝ ዘለ ኣካል ተሃሊ ዶሞ
تاتا مرجع افتا تتقوم سبات محجاز افتل نبر سرع قلقالوت منغستي كهب ام مغبر تنات هيوت تنات ما حبر سبنا هيوت لا نور ام مملس حجز من بمن معين بوليتيكاوي صنت يكون ديت لي وصح مخانو مردا يد لي او تلون صاوعتي نعم حجاز صبو عقمي صبو خله صبو تمكرو للوم سبات هم حزبي حزب المحجاز بالعلمه من قد طرح مزيوم حابيرون نكسرحو لخول مخانو من صاوعتي قرب يد لي مالتي سلازي تو ببورد وببكفله كتب بطابي لكبر الاخيره بطعم طعم مخانو طعم وصان مخانو مردا ادلاي يو مالتي ابعد مرصوم سبات يوم تا ለላ ግዚያው ነው መህዳር ግዚያ ብላዕለዋይነት ታደላ ግልጋሎት ለመርሑ ለሰርሑ ማለት ስለዚህ ደግሞ አንቲ አፍተል ግበር ጻውዒት ተገኒና ለሐሸ ሰብ ለመረጽና ወጥሪ ለሐሸ ግልጋሎት ከነግኒ እና ነሞቻች ደና ማለት ይው ተሪኾን ግን ተመሪስ ነላ ጸገም ክንምለስ ስለንኽል በነጻነት መጽኻ ሐሳብህኻ ለታ ግዚያው መህዳር ከመርሐና ይኽልል ብልአካል አንምራጽ ሰፊህ ምንቅስቃስ ከግበሪ ግባ ማለት ይፍላይ ሀዚ አሪና ለዋኽል ተክፍለ ከተማ ለሎ ማህበረሰብ አብ ሐወልቲ አብ ከባቢ ክፍላ ከተማ አይደር ለለሰብ አፍ በታል ቀሪባ ደላ ጻውዒት መሰረት አፍቱ ጻውዒት ተገበረሉ ቦታ ተገኒው በጊዜውነት ከተሐወሩ ሁሉ ሰባት አመምራጽ ናት ጊዜያዊ መምህዳር ምንነት ባህሪያት አድላይነትውን አብ ልግበር ዘተ መስተፍ የደለይ ማለት ሐለ ጸገም ሰፊህ ለሆነ ኢኮኖሚ ጸገም ይለለም ከተማና ምክንያቱ በመጠን ሰፊህ ለሆነ በጣም ብዙ ቁጥር ለለው ሳቢ ናይኩም ጸገም ለለው ህዝብ ይለለና ቀደም ለ አብዛ ህዝቢ አፍተ ድኽነት ለለው ለለለው ሁንታት ይለለው በጣም ትርጉም ለለው ቁጥሪ በሰፍትነት በገደላ ተሐገዘ ማልታዊ ናብሩ ልደፍ እዩ አብ ልዕሊ ደሞ ተወሲኹዎ ተጸገም በጣም ለገደለ ደረጃ ምህላይ ምርዳ አይደለም ማለት እዩ ምዝ ተሐሒዙ መንገድሳት በመጻወም ለነበረ አብኩናት ለነበረ ግዜ ተሐሳብ ገርሃ ብዙሐት ግባታት አፍተ መሰረታዊ ሽቃታት አብይ ህዝብ ተጋጥሙ ለሎ ገለገሊው በትልገዝናዮ ምክንያት ምስናጸታ ስጋት ተተሐይዙ ለክልልና ተመሰረታዊ ሽቃት ከአትዩ ብለ ምካለም ተፈጠረዩ ገለገሊው ግን ለሃለውን ተፈጠረዩ አዚ አብ ከተማ ያለሎ መሰረታዊ ሽቃታት ሁሉም አዳጋ ወዒሎም የምነት ይብልና ابزي تنغاداي هم تغراوي تحسبتلو بعين مترف طراحتي خونس سباونتون لبحال نغل قدمت كمصي لغب هذا الخونه بعد المخازينو اخلب الخونه غزعاصيو حزبي دا حزبي كتمي حزبي كتشغل مغبر بعين حليناون لكاي خوني بعين حقون يغصي سلازي بتحالو كن هم مفتاح خون لغبو تومللو تللو نغر لا حزبي كصحنا مغبر غداي تنغاداي اوزي حغا حغازي غدر كتصاوتي لللو بزحت بطاطات بزح جبات تعاصيو لهزبي لعلا قال يقرب له خنطات يدلو من اربعه مستم جلجل المنكتم اكلات لمن تاينا لمزت تايب المكرنا له غزي نصت اسغات لنا يد بالهم خنات العلو تنشو تقدر شي ابينا كنا امطو تموري سبع عندنا دحنا سغات كفطرنا يد لو العلو نغير له زي بمسارتاونات لمفتح مثل المنكتم اكلت نغيرنا حزي قرشي لا بنك متاوي قال ኢትዮጵያ ንግድ ባንክ መቀለ ቀርንጫፍ ለመታው ተባይሉ ትግልጋለት ጀሚር ለሰ ዝኾነ ይሁን ነጋዳይ ለሸጦ ገንዘብ ለባንክ መታው ይኸልዩ እዚ ሓደ በዓል ኻለ አረፍት ልፈጥር ነገር እዩ መስጠታ ተሐይዙ ደሞ እስካ ጣቢያ አብ ለለው ወደ ደባ ናጸ ተአከለት መዲብ ላይና ስለዚህ እኔ ናጸ ተጠጣ ስጋት ለለው ወና ንግድ ትካል አፍተ ጣቢያ ኸይዱ ሙስተለው ናጸ ተአከለት ኮሙኒኬት ገይሩ ተናጸ ተስጋቱ ክፈታ ይኸልዩ ማለት እዩ ተለኾይኑ ዝሕማቅ ግዜ እዚ ከም ዕድል ተጠቂሙ ተጋነነ ናዋጋ ወስኽ ምግባር ትዕዳጋ ላሃለዎ ክጠሚ ምግባር ግን ብዓይኒ ሕሊና እውን ብዓይኒ ሕጊ እውን ጌጋ ምዃን ምርዳእ የድሊ ማለት እዩ ካብኡ ኣብ ዙርያ መቐለ ዘለዎ ሓረስቶት ብፍላይ ምስና ምግቢ ኣቕርቦት ተተሓሒዙ ናብ ከተማ ልክኣትዩ ኦረዲ ተመቻችዩ ሕዚ ፅቡቅ ምርግዓት ተፈጠሩ ዘርፍታት ኣለዉ ብፍላይ ቶም ብጣዕሚ ቀረባ ኣብ ከባቢ ኣብ ደርታ ኣብ ከባቢ ክልተውላዓለው በተወሰነ መልኩ ከወጀራት ካብሳምራስ ሐርት ከባብል ነው ርግባታት ወደ ትራንስፖርት እድልውን ስለለለ ተመንገዱውን ሀምድላይ ሀምቅስቃ ስለል ተፈቀደ ተኻለ መጠን ለአትዩ ግባታት ለው ምርግዓል ተፈጥረውን ለው ገለገሊኦም ብጣዕሚ ብፈጠነ ጊዜ እስከ 120 ቅርሺ ወፂሖም ነበር ሕዚ መሊሶም ላብ 20 ላብ 15 ቅርሺ ዝወፅሑ ግባታትና ምግቢ ምጥቃስ እውን ይከኣል እዩ ርሕቕ ዝበሉ ከባብታት ለለው ደሞ ሕዚ ምስናት መሰረተ ልምዓት ምፅጋን ምስትኽኻል ምስትናፀጥታ ውሑስ ምግባር ተተሓሒዙ
قبل حاضر اجزي الخفات اللي كنت هتكلم مالتي بس تحيزو بفلاح حد الامنت الترانسبورت لالو نغير طريقه لنا ناي نداجنا بنزين ماداتات بجيجال تردو ونغير لوون يمسلني هم جزيه من محدار تم ماداتات لليوم نا نافتا نا بنزين دليت كفلطونا بترجام طيانا يومنا ندل ليبو متن كتو مسل من كتنا فيدرال منغستي مردا اجينا ስለዚህ የለይ መባል ሰህተት ይው ማለት ነው በሕግውን ለጠየዩ ምክንያቱ ለአቶም ቅድሚያ ተዋህዩ ነዳድ ይሁን ቤንዚን ክባሃውም ኦረዲ አፍቂናለም ትመስመርውን ተኸፊትለም ይውላሎ ሲሉ ጋፍት ገለገለ ሆነ ተዋህዩ ተራጋል ምጥማይል መስል ምንቅስቃሳተለው እዚያውም በሕግውን ከታተለም የም ከሆነ ግን ቅድሚያው መኸና ግን ህም ህዝቢ ትረሎ ችግር በመርዳ በመተጋገዝ ክንወጾለና ልብ መሰረታው እምነቱን ስለልና አፍቶም ለለው ልግበር ለለውና መጥማና ከሐጸና መግባር ስራህቲ ስህተት መሆኑ ከረም ልግበው መሆኑ ቶም ለለው ግን ልክመጹ ሙስሊም ከተ አካል አምስራህ ለለና መሆና ግልጽለል ሰባዊ ሀገዛት በልመልከት አቤት ኹረት ህብና ክንሰርሐሉ ልግበና መሆኑ ብልቢ ምስተዋል ደሊል መስለኒ ከተማና ከተማ መቀለ ለሎ ነባሪ ለሁሪና ይኸውና ቅድምዚ ቅሉላ ምግጣሙ ባዕሉ ሰፊሕ ማሕበረ ኢኮኖሚያዊ ጸገም ለለዎም ሰባት ነበርቲ ለለዎ ከተማ እዩ ዝሓለፉ 3-4 ዓመታት ካብ ዝተፈላለዩ ክልላት ተፈናቂሎም ዝመፁ ብዙሓት ተጋሩ ኣብ መቐለ እዮም ዝነበሩ ብኣብዝሓ ሕዚ ምስቱ ዝተፈጠረ ቅልውላ ወጋጢሙ ካብ ዝተፈላለዩ ዞባታት ወረዳታት ትግራይ ናብ መቐለ ዝመፀ ብርክት ዝበለ ቁፅሪ ዘለዎ ትግራዋይ ብዙሕ እዩ ዘሎ ካብኡ ዝተወሲኹ ብጣዕሚ ብዙሕ እዩ ዘለዎ ቁፅሪ ዘለዎ ኤች ኣይ ፖዚቲቭ ዝኾኑ ወለዲ ዘይብሎም ወለዶም ንሰኣኑ ህፃናት ጠዋሪ ዘይብሎም ኣረጋውያን ብጣዕሚ በዝሒ ቁፅሪ ዘለዎ እዩ ምስተር ከተማና ዝነበረ ናብ ኮንስትራክሽን ስራሕቲ ብስፍሓት ብመዓልታዊ ሰራሕተኛነት ዝሰርሑ ዝናበሩ ናብ ከተማና ይኹን ካብ ክልልና ካብ ካሊእ ክልል እውን ዝመፁ ብዙሓት መናእሰይ ኣብ ከተማና